ገዛ ትሬድና ቤት መስተቋይ አልበርጉ ማስኩኝ አከተስራ ግን ካብደገት መጸለው አርክና ሳብስኩም ለስለስ ሐበረና አሃ ኒየማ ዲሃ ስጋራ ዝገረ አብያውን ተፋለጥ ምን ይገረ ዝገረ ማማዬ ኒየማ ዲሃ ካብ ዝገር በቃ ናይብ ቀሊል ሰባ ይምሰክ አይን ናይታው ጉጅለ ንስ እዩ ሰማዕታው ሞኻ ታታይራ ድሩር ንካ ሲልካ ናስ ቦዲ ወን ሰዋል ኦይ ታታይ ኸስ በጣም ደረቅ ናስ ቸጋሪ አው ፈጽም ፈጽም ኻ ኸብልቱ ይልስ ንኹሉ እንተታትኮ ድሉዋት እንተነበርኒ ናይዚ ሰብ ዝግ I love vintage because I like buying second hand. It's my go-to place for amazing deals. ጉዕዞ ድህረ ዓወት ይረኽበና ምናልባሽ ተወሳኺ ኮሮኔል በሬ ወዲና ኣለና ኣብዚ ተዳሊልኩም ኣሎ ጫማታትን ጅለን ብሽምኩም ተፃሒፍ ስለ ዘሎ ነናትኩም ኣልዒልኩም ተወስዱ ኣጆኹም ዞም ደቀ ወዲ ኣሎ سلام سلام كمي شمي فرتونا بهال زنبر يو كي لندن
ቤት ውዕሉ ሽመይ ሄለን ተኸስቴ ዝበሃል ናይ ዲጂታል ቢዝነስ ኦነር ኣነ ዝሰርሖ ቢዝነስ ايبودي رب يحفظك ولا كلر ان شاء الله بعدو ولا كاخلص ما رايك ሰንድማው ዘራ ማራፍ እንደ ባህሩ አናስገዛኝ